ሃገራዊ ፖሊስ ሽወደን ብዙሓት ጠለባት ክማልእሉ ከም ዝደሊ ኣብቲ ምስ ፖለቲካዊ ሰልፍታት ዛዕባ ምክልኻል ምውጋድን ገበናትን ዓመፅን ከም ዘቕረበ ተሓቢሩ። ምውስዋስ ኣካላት ዘይምዝውታር ንዝተፈላለዩ ሕማማት ልቢ ከም ዘቃልዕን ሓድሽ ዝወፀ ሽወደናዊ ሕክምናዊ መጽናዕቲ ብወግዒ ከም ዝተገልጸ ኣፍሊጡ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ኢልኩም ቀኒኹም? ገለ ካብ ዜናታት ኣርእስታት ክትሰምዑ ጸኒሕኩም፣ ናብ ዝርዝር ዜናታት ክእትወኩም እየ። ጥዕና ሃበለይ፣ መሓሪ ኣብርሃም ካብ ስቱድዮ ኣልኮምፒስ ትግርኛ። ሃገራዊ ፖሊስ ሽወደን ብጉጅለ ንዝግበሩ ገበናትን ቅትለትን ካልእ ዘይሕጋዊ ንጥፈታትን ደው ንምባል ዝግበር ጻዕሪ ብዙሓት ጠለባት ከም ዝህልዎ ኣፍሊጡ። እዚ በብግዜኡ ኣብ ዝተፈላለዩ ቦታታት እዛ ሃገር ዝካየድ ዘሎ ጥሩፍ ገበናት ንማሕበረሰብ ሽወደን በዳሂ ሃገራዊ ሕቶ ኮይኑ ከም ዘሎ ይግለጽ። እዚ ዝተገልጸ ኣብቲ ብዘይካ ሰልፊ ሽወደናዊ ዴሞክራሲ ኩለን ኣብ ባይቶ ሽወደን መናብር ዘለዎም ፖለቲካዊ ሰልፍታት ብዛዕባ እዚ ጉዳይ ንምዝታይ ሓደ ሃገራዊ መደብ ንምሕንጻጽን ኣብ ዝተገብረ ኣኼባ ምዃኑ ተሓቢሩ። ኣብዚ ዓብዪ ፖለቲካዊ ኣጀንዳ ኮይኑ ዘሎ ጉዳይ ምውጋድን ምክልኻልን ንጥፈታት ጥሩፍ ጎነጻዊ ገበናት ኣብ ሽወደን ዝተፈላለዩ ሰልፍታት ነናተን ሓሳብን ሕንጻጽን የቕርባ ከም ዘለዋን ዝፍለጥ ኮይኑ፣ ሓደ ሃገራዊ ገበን ናይ ምክልኻል መደብ ግን ዛጊት ከም ዘይተሳለጠ ይፍለጥ። ሰልፊ ሞደራተር ናብዚ ሰሙን እዚ ናብ መራሕ መንግስቲ ሽወደን ኣብ ዝለኣኾ ግሉጽ ደብዳቤ ተመርኲሱ፣ ሚኒስተር ውሽጣዊ ጉዳያት ሽወደን ሚካኤል ዳምባሪ ምስ መራሕቲ ሰልፍታት ሽወደን ብምምኽኻር ካብ ምትራር ሕግታት ስጋብ ተወሳኺ ሓይሊ ናይ ምግባር ዓቕምን ንፖሊስ ዝድርዕ ስጉምትታት ክውሰድ እዩ ዝብል ትጽቢት ተነቢሩ ከም ዘሎ ጸብጻባት ኣመልኪቶም። ፈኮስቲ ምንቅስቓስ ኣካላት ምግባር ካብ ድኻም ልብን ካልእ ምስ ሕማም ልቢ ዝተኣሳሰሩ ሕማማትን ከም ዝከላኸል ሓደ ሓድሽ ሽወደናዊ መጽናዕቲ ጥዕና ኣረጋጊጹ። እዚ ሓድሽ መጽናዕታዊ ወግዓዊ ዝኾነሉ ኣብቲ ኣብ ሃገረ ፈረንሳ ከተማ ፓሪስ ዝካየድ ዘሎ ንጥዕና ልቢ ወዲ ሰብ ዘርኢ ሕክምናዊ ጉባኤ ኣብ ዝቐረበሉ እዋን ምዃኑ ተነጊሩ ኣሎ። ብመሰረት እቲ መጽናዕቲ መጀመርያ ግዜ ምድኻም ህርመት ልብን ካልኦት ተመሳሰልቲ ጸገማት ዘጋጥሞም ሰባት ኣብ ብርቱዕ ኣካላዊ ምንቅስቓስ ከይጽመዱ እቲ መጽናዕቲ ኣጠንቂቑ ኣሎ። ቅድሚ ሕጂ ጸቕጢ ምሕፋስ ደምን ትሑት ኣብ ምግባር ኣተኩሮ ተዋሂብዎ ከም ዝጸንሐ፣ ሕጂ ግን ካብ 30 ደቓይቕ ዘይሓልፍ መዓልታዊ ቀለልቲ ኣካላዊ ምንቅስቓስ ቀንዲ ናይ ፍታሕ መገዲ ከም ዝኾነ ኣብ ኣካዳሚያዊ ሕክምና ኮሌጅ ኡፕሳላ ክኢላ ሕማማት ልቢ ዝኾነ ኤሚል ሃግስትሮም ነቲ ዝወፀ ሓድሽ መጽናዕታዊ ሰነድ ብምድጋፍ ኣብ ዝሃቦ ሞያዊ ርእይቶ ሓቢሩ። ኣብ ሽወደን ኣብ ዓመት ስጋብ 25,000 ዝበጽሑ ሰባት ብሕማም ድኻም ልብን ከምኡ እውን ወቕዕ ልብን ከም ዝጥቅዑ ዝተፈላለዩ ሕክምናዊ ክንክንን ምኽርን ብምልጋስ እቲ ጸገም ዝቃለለሉ ሞያዊ ስራሕ ብንጥፈት ከም ዝስራሕ ይንገር። ኣብ መንጎ ሰልፍታት ሽወደን ዘሎ ፍልልይ ኣብ ጉዳይ ፖሊሲ ምቕባል ዓቐንን ስደተኛታትን ሓተቲ ዕቑባን እንዳገፍሐ ስለ ዝኸደ ከቀራርብ ዝኽእል ሓባራዊ ሃገራዊ ፖሊስን ምሕንጻጽ ምርመራ ክካየድ ኣብ ስምምዕ ተበጺሑ። እዚ ኣብ ምእከብ ኣዳራሽ ሃገራዊ ባይቶ ሽወደን ኣብ መንጎተን ኣብ ባይቶ ሽወደን መናብር ዘለወን ሰልፍታት ዝተኻየደ ናይ ምምኽኻር ኣኼባ፣ ነፍሲ ወከፍ ሰልፊ ምስ ንሓድሕድ ኣብ ሕቶ ጉዳይ ሓተቲ ዕቑባ ክግበር ብዛዕባ ዝኽእል ገደብ ቁጽሪ ምቕባል ስለ ዘይተሳነያ፣ ማእከላዊ መፍትሒ ዘናዲ ሃገራዊ ምርመራ ክግበር ከም ዝተደለየ እቲ ጸብጻብ ኣመልኪቱ። ብመሰረት እቲ ሓበሬታ፣ ሃገረ ሽወደን ኣብ ዓመት ክንደይ ዝኣኽሉ ዕቑባ ዝግብኦም ስደተኛታት ክትቅበል ከም ትኽእል ዝእንፍት ንድፊ ፖሊሲ ንዓመታ ክህልዋ እዩ ዝብል ትጽቢት ከም ዘሎ ተነጊሩ ኣሎ። መንግስቲ ዝመርሕ ዘሎ ሰልፊ ሶሻል ዴሞክራትን ወሲኽካ መብዛሕተን ሰልፍታት ሽወደን ኣብ ምውሓድን ምቕባልን ሓተቲ ዕቑባ ዳርጋ ተመሳሳሊ መርገጺ ክህልወን እንከሎ፣ ኣብ ምውሳን ፍሉጥ ዓመታዊ ቁጽሪ ግን ሓባራዊ ስምምዕ ክበጽሓ ከም ዘይከኣላ እቲ ዜና ወሲኹ ኣረዲኡ። ብዘይ ምሉእ ፍቓድን ወለንታን ሕፃናት ደቅኻ ስእልታቶም ኣብ ማሕበራዊ መራኸቢ ብዙሓን ምዝርጋሕ ብሕጊ ክኽልከል ተኽእሎ ከም ዘሎ ተነጊሩ። ተጸዋዒት ጉዳይ ቆልዑ ኣብ ሽወደን ኤልሳቤት ዳሊን ንቴሌቪዥን ሽወደን ኣብ ዝሃበቶ ሓበሬታ ከም ዝሓበረቶ፣ ሕጻናት መሰል ብሕታውነቶም ብወለዶም ይኹን ብኻልእ ከይጠሓስ ሕጋዊ ከለላ ከም ዘድልዮም፣ ሓደ ካብዚ ከኣ ሕጻናት ኣብ ማሕበራዊ መራኸቢ ብዙሓን ንዝህልዎም ተሳታፍነት ብፍቓዶምን ኣፍልጦኦምን ጥራይ ክኸውን ስለ ዘለዎ፣ ንኣህጉራዊ ውዕል ሕጻናት ተመርኲሱ ካልኦት ሕግታትን ክንደፉ ጻዕርታት ይግበር ከም ዘሎ ኣብሪሃ። እቲ ንመሰላት ሕጻናት ዝርኢ ናይ ውድብ ሕቡራት ሃገራት ውዕል ንባዕሉ ንዳንነት ዝመርሕ ሕጊ ስለ ዘይኮነ፣ ነፍሲ ወከፍ ሃገር ተወሳኺ ሕግታት ምስ ግዜ ዝኸይድ ሕግታትን ብምንዳፍ ብመሰል ሕጻናት ንምኽባር ከም ዝኽእላን፣ ሓደ ካብኡ እዚ ሕጂ ምስ ማሕበራዊ መራኸቢ ብዙሓን ዝተኣሳሰር ሕጊ እውን ኣብ ሽወደን እዋኑ እዩ ኢላ ኣላ። ኣቐደም ኣቢሉ ኣብ ሽወደን ብዘይ ፍቓድ ወለዶም ሕጻናትን ትሕቲ ዕድመ ቆልዑን ስእልታቶም ኣብ ዝኾነ ማዕከን ዜና ምልጣፍ ብሕጊ ዝሕትት ከም ዝኾነ ይፍለጥ። ማሕበረሰብ ዓለም ብሓፈሻ፣ ውድብ ሕቡራት ሃገራት ከኣ ብፍላይ፣ ደማዊ ኲናት ህልቂትን የመናውያን ደው ከይብል ንጡፍ ተሳታፍነትን ስራሕን ከርኢ ብዘይምኽኣሉ፣ ካብ ቀንዲ ተዋጋእቲ የመን ዕጡቓት ጉጅለ ሑቲ ነቐፌታ ከም ዝቐረቦ ንወኪል ዜና ሽወደን ኣብ ማእከላይ ምብራቕ ብምጥቃስ ሬድዮ ሽወደን ሎሚ ኣብ ዝፈነዎ ዜና ሓቢሩ። ቀንዲ ተደራዳሪ ጉጅለ ሑቲ ዝኾነ መሓመድ ዓብዱል ሰላም ኣብ ዝገበሮ ቃለ መጠይቕ፣ ማሕበረሰብ ዓለም ኣብ የመን ዘለዎ ረብሓ ኣብ ግምት ስለ ዘይኣቱ፣ ንደማዊ ኲናትን ወረራ ንግስነት ስዑድን መሻርኽታን ርእዩ ከም ዘይረኣየ ስቕታ ብምምራጽ ኣሉታዊ ተራ የበርክት ከም ዘሎ ሓቢሩ። ንሱ ብምትሓሓዝ፣ ካብተን ውሑዳት ሃገራት ተገዳስነት ነዚ ግጭት ክፍታሕ ዘርኣያ ሃገራት ሽወደን ብቐዳምነት ከም ትስራዕ ብምጥቃስ፣ ንኣበርክቶ ሃገረ ሽወደን ንኢዱ። ግጭት የመናውያን ንምፍታሕ፣ እቲ ብስምምዕ ሰላም ስቶክሆልም ዝፍለጥ፣ ኩሎም ኣብ ግጭት የመን ኢድ ዘለዎም ወገናት ዝተሳተፍዎ ኣፈናዊ ስምምዕ ንቕድሚት ክስጉም ከም ዘይከኣለ እውን እቲ ኣፈኛ ሓቢሩ። ሚኒስተር ወጻኢ ጉዳያት ሽወደን ማርጎት ቫልስትሮም ኣብዚ ሰሙን እዚ ዘተ ሰላም የመን ንምብርባር ብዝብል ዕላማ ኣብ የመን ዑደት ብምግባር ንመራሕቲ ዕጡቓት ጉጅለ ሑቲ ወሲኽካ ካልኦት ተቐናቐንቲ ወገናት ርክብ ከተካይድ ከም ዝቐነየት ይፍለጥ። ዝኸበርኩም ተኸታተልቲ መደብ ትግርኛ ኣልኮምፒስ፣ ንሎሚ ዝተዳለዉ ዜና እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንኹነታት ኣየር እንታይ ከም ዝመስል ስቱድዮና ዝረኸቦ ሓበሬታ ናባኹም ከብሎ እየ። ሰናይ ምክትታል። ዝኸበርኩም ተኸታተልቲ መደብና፣ ኣነን መሳርሕተይን ንሎሚ ዘዳለናዮ መደብ ናይ ዜና በዚ ተወዲኡ ኣሎ። ኣብ ዝመጽእ ዘሎ ሰሙን ብተመሳሳሊ መደብ ስጋብ እንራኸብ፣ ሰላም፣ ደሓን ቀንዩ።